ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ኣብ ናይ ሎሚ ቪድዮ ትሕዝቶና ከመይ ጌርካ ኣብ ዕላማኻ ከተተኩር ትኽእል ዝብል ዛዕባ እዩ ክኸውን። ከም መእተዊ ትሕዝቶና ሓይሊ ትኩረት ንርአ። ኣብ ታሪኽ ኩሉ ዝብጻሕ ዓቢ ዓወት ብሓደ ነገር እዩ ዝጅምር፣ እሱ ድማ ትኩረት እዩ። ትኩረት ማለት እቲ ንሕልሚ ናብ ክውንነት ዝቕይር ዘይረአ ዓቢ ሓይሊ እዩ። እዚ ኸኣ እቲ ኣብ መንጎ ንውሽጣዊ ድሌታቶም ዝምነይዎን ዝበጽሕዎም ዘሎ ዓቢ ፍልልይ። ከም ዝፍለጥ ኣብ ህይወት ኩላትና ነናይ ገዛእ ርእስና ዝተፈላለየ ሕልምታት ኣለና። ምናልባት ናይ ገሌና ዶክተር፣ ገሌና መምህር፣ ገሌና መሃዝትን ፈጠርትን፣ ገሌና ወነንቲ ትካል፣ ከምኡውን ገሌና ዝሓሸ ናይ ገዛእ ርእስና ህይወት እናመራሕና ክንነብር ክኸውን ይኽእል እዩ። እንተኾነ ግን ሕልምና ትኩረት ዘይብሉ እንተ ደኣ ኮይኑ፣ ትምኒት ጥራይ ኮይኑ እዩ ክተርፍ ዝኽእል። ኣብዚ ግዜ እዚ ነስተብህል እንተ ደኣ ሃሊና፣ ከባቢና ብትኩረትና ዝሰርቁ ነገራት ዝመልአ እዩ። ማለት ከም ነፍሲ ወከፍ መተሓሳሰቢ ወይ ከዓ ኖቲፊኬሽን ናይ ሞባይልና፣ ነፍሲ ወከፍ ማሕበራዊ መራኸባታት ስክሮል ንገብሮ ቪድዮታት፣ ነፍሲ ወከፍ ሓድሽ ፈተና ንኣእምሮና ካብቲ ብሓቂ ኣገዳሲ ዝኾነ ትኩረት እንገብረሉ ነገራት ኣቓልቦና ዝስሕብ ነገር ማለት እዩ። ሓድሽ ለውጢ ዘምጽእ ነገር ክትጅምር ትኽእል ኢኻ፣ ከም ሓድሽ ኮርስ፣ ንግዲ፣ ንጹር ዕላማ። እንተኾነ ግን ቀስ ብቐስ ጸዓትካ ይረቅቕ፣ መስመር ዕላማኻ ትስሕት፣ ትዕግስቲ ትስእን፣ ከምኡውን ስለምንታይ ነዚ ኮርስ ወይ ከዓ ነዚ ዕላማ ጀሚርካዮ ዘለኻ ምኽንያት ሕቶ እውን መልሲ ትስእነሉ ማለት እዩ። ምትኳር ምስ ተምሃርና ግን እቲ ትኽክል ትኩረት ህይወትና ይቕይር እዩ። ስለዚ ኣብ ዕላማና ከመይ ጌርና ከም እነተኩርን ጸዓትና ብኸመይ ከም እንሕሉን ከምኡ እውን ሕልምና ክውን ክሳብ ዝኸውን ከመይ ጌርና ካብ መስመርና ከይወጻና ክሳብ መፈጸምቱ እነብጽሖ ንዝብል ገለ ገለ ነጥብታት ንጥቀስ። ከም ቀዳማይ ነጥቢ ልዒልና እንዛረበሉ ብሓቂ እንታይ ከም እንደሊ ንፍለጥ። እቲ ቀዳማይ ስጉምቲ ከነተኩረሉ ዘለና ንጹርነት እዩ። ብንጹር ኣብ ዘይንርእዮ ነገር ኣተኲርና ክንበጽሕ ስለ ዘይንኽእል፣ ንገዛእ ርእስና እዚ ኢልና ምሕታት ኣዝዩ ኣገዳሲ እዩ። ኣብ ህይወተይ ብሓቂ እንታይ እየ ዝደሊ ዘለኹ? እቲ መልሲ ፍሉይን ንጹርን ክኸውን ኣለዎ። ንኣብነት፣ ዕዉት ክኸውን እደሊ ኣለኹ ኣይትበል፣ እንታይ ደኣ ንሰባት ዝሕግዝ ንእሽቶ ንግዲ ክሃንጽ እደሊ ኣለኹ በል። ጥዑይ ክኸውን እደሊ ኣለኹ ኣይትበል፣ ሓሳባትካ ኣነጽሮ። ማለት፣ 5 ኪሎ ክጎድል፣ ጽሩይ ምግቢ ክበልዕ፣ ከምኡውን ኣብ ኣካላተይ ርእሰ ተኣማንነት ክስምዓኒ ክገብር እየ እንዳበልካ ሓሳባትካ ንጹርነት ክትህቦ ኣለካ። ዕላማኻ ምስ ተነጸረ ኸኣ ኣእምሮኻ መሓዛኻ ይኸውን። ንትኩረት ኣንፈት የድልዮ፣ ንጹርነት ድማ ነዚ ኣንፈት ይህቦ። ዝያዳ ንምንጻር ነዛ ትስዕብ ነስተውዕለላ። ሓደ እዋን ሓደ ተምሃራይ ንሓደ ለባም መምህር ከምዚ ክብል ሓተቶ፣ "መምህር፣ ኣብ ህይወት ዝደልዮ ከመይ ገይረ ክረኽቦ ይኽእል?" እቲ መምህር ሕቶ ናይቲ ተምሃራይ ንምምላስ ናብ ሓደ ሩባ ወሲዱ ርእሱ ኣብ ትሕቲ ማይ ብምድፋእ ንገለ ሰከንዳት ጸንሐ። ወየ ተምሃራይ ርእሱ ኣብ ትሕቲ ማይ ስለ ዝነበረ ትንፋስ ሓጺርዎ ኣየር ንምርካብ ብዙሕ ይቃለስ ነበረ። እቲ መምህር ንተምሃራይ ካብ ማይ ርእሱ ምስ ኣውጽኦ ድማ ከምዚ ክብል መለሰሉ፣ "ከምቲ እስትንፋስ ሓጺርካ ኣየር ንምርካብ ብዙሕ ክትቃለስ ዝጸናሕካ፣ ከምኡ እውን ዓወት ንምድላይ ልክዕ ከምኡ ምስ እትቃለስ ትኩረት ክትረክብ ኢኻ።" ልክዕ እዩ፣ ንጹርነት ንኣእምሮኻ ከም ኦክስጅን እዩ። ዕላማኻ ብዝነጸረ መጠን ከኣ ትኩረትካ ብዝሓየለ ክኸውን ይኽእል። ከም ካልኣይቲ ነጥቢ እነልዕላ ኸኣ ስለምንታይ ንዝብል ሕቶ ግቡእ መልሲ ክንቅርብ ኣለና። ምኽንያቱ ምኽንያት ናይ ሓደ ዕላማና ንትኩረት ከም ነዳዲ ኮይኑ ስለ ዘገልግሎ። ዕላማኻ ምስ ነጸርካ ስለምንታይ ከም እትደልዮ ንነብስኻ ሕተታ። እቲ ናይ ዕላማኻ ምኽንያት ከኣ ኣብ ግዜ ድኻምካ ወይ ተስፋ ዘይብሉ ኮይኑ ኣብ ዝስምዓካ እዋን ንምንቅስቓስ ዝገብረካ ስምዒታዊ ሞተር ኮይኑ ከገልግለካ እዩ። ዕላማታትና ዝተፈላለየ ዓይነት ክኸውን ይኽእል እዩ። ንኣብነት፣ ዕላማኻ ዝሓሸ ስራሕ ምርካብ እንተ ደኣ ኮይኑ፣ ስለምንታይ ኢኻ ዝሓሸ ስራሕ ክትረክብ ደሊኻ ዘለኻ? ዓቢ ምኽንያት ክህልወካ ኣለዎ። ከምኡ እውን ሓድሽ ክእለት ምምሃር እንተ ደኣ ኮይኑ ዕላማኻ፣ ስለምንታይ ካብቲ ዘለኻዮ ሞያ ወጺኻ ካልእ ክትምሃር ደሊኻ? ከምኡ እውን ዕላማኻ ምቕያር ህይወትካ እንተ ደኣ ኮይኑ ከኣኒ ስለምንታይ ኣብ ዝብል ሓደ ዓቢ ዝኾነ ትርጉም ዘለዎ ምኽንያት ከተቐምጥ ኣለካ። ምናልባት ንስድራኻ፣ ንሰላምካ ወይ ከኣ ካልእ ኣገዳሲ ነገር ክኸውን ይኽእል እዩ። ከምዚ ምስ ዝኸውን ዝኾነ ትኩረትካ ዝሰርቕ ነገር ብቐሊሉ ከናውጸካ ወይ ከኣ ካብ መስመርካ ከውጸካ ኣይክእልን እዩ። ዝያዳ ግሉጽነት ነዛ ትስዕብ ነስተብህለላ። ሓደ እዋን ሓንቲ ንጽል ኣደ ብናይ ሎሚ ኣጸዋውዓ ሲንግል ማም ብለይቲ እናተማህረት ክልተ ስራሕ ትሰርሕ ነይራ። ብኸመይ ተስፋ ከይቆረጸት ነዚ ኩሉ ብድሆታት ትሓልፎ ከም ዘላ ምስ ተሓተተት ዝመለሰቶ መልሲ እዚ ዝስዕብ እዩ ነይሩ። ምኽንያቱ ድኻም ኣብ ዝስምዓኒ ግዜ ኩሉ ግዜ ገጽ ናይ ወደይ እየ ዝዝክር። ንሱ እዩ ምኽንያተይ። ስለዚ ናይ ዕላማኻ ምኽንያት ንቓንዛኻ ትርጉም እዩ ዝህቦ። ስለምንታይ ከም ዝጀመርካ ምስ ፈለጥካ ከኣኒ ከመይ ጌርካ ከም እትቕጽል ትፈልጥ ኢኻ ማለት እዩ። ከም ሳልሰይቲ ነጥቢ ልዒልና ንዛረበላ ከኣ ንጹር ውጥን ምፍጣር። ትኩረት ቅርጺ የድልዮ እዩ። ውጥን ዘይብሉ ዕላማ ልክዕ ከም መንኮርኮር ዘይብላ መኪና እዩ፣ ኣይትንቀሳቐስን እያ። ስለዚ ንሕልምኻ ኣብ ንኣሽቱ ክትቆጻጸሮም ትኽእል ስጉምታት ከፋፊልካ ምቕማጥ። ንኣብነት ኮርስ ክትወስድ እንተ ደኣ ደሊኻ ኣብ ሰሙን ክንደይ ክላስ ከም እትምሃር ወጥን፣ ወይ እውን ንግዲ ክትጅምር እንተ ደኣ ደሊኻ መዓልታዊ እትገብሮም ንጥፈታት ከም ምርምር፣ ገንዘብ ምቑጣብ፣ ዕዳጋ ንዘድልዩ ምምሃር ወዘተ ክኸውን ይኽእል እዩ። ክትጽሕፎም ኣለካ። መደብካ ምስ ተጻሕፈ ሕልሚ ምዃን ኣቋሪጹ ፕሮጀክት ይኸውን ኣሎ ማለት እዩ። ንፕሮጀክትኻ ድማ ከይተሓለልካ ኣብ መፈጸምትኡ ምብጻሕ ማለት እዩ። ናይ ቶማስ ኤድሰን ሓንቲ ዘረባ ኣላ፣ ከም ጥቕሲ ክንወስዳ ንኽእል። ቶማስ ኤድሰን ኣምፑል ንምፍጣር ጥራይ ኣይኮነን ሓሊሙ። ቅድሚ እቲ ትኽክለኛ ኣምፑል ምርካቡ ንልዕሊ 1000 ግዜ ነገራት እዩ ፈቲኑ። ነዚ ንክገልጽ ድማ ቶማስ ኤድሰን ከምዚ ክብል ተዛሪቡ። 1000 ግዜ ኣይፈሸልኩን፣ እንታይ ደኣ ኣምፑል 1000 ስጉምቲ ዘለዎ ምህዞ እዩ ነይሩ። ትኽክል እዩ ነይሩ። መደባትካ ናብ ፕሮጀክት ምስ ተቐየሩ፣ ፕሮጀክት ኸኣ በብሓደ ስጉምቲ ዝብጻሕ ዓወት እዩ። ስለዚ ትኩረት ማለት ነቲ መስርሕ ምእማን ማለት እዩ። ከም ራብዐይቲ ነጥቢ እነልዕላ ትኩረትካ ዝሰርቕ ነገራት ምውጋድ። እቲ ዝዓበየ ጸላኢኻ ስንፍና ኣይኮነን፣ እንታይ ደኣ ምዝንባል እዩ። ኣብ ዓለም ትኩረትካ ዝደልዩ ኣዝዮም ብዙሓት እዮም፣ ከም ቴሌፎንካ፣ ቲቪ፣ ከምኡውን ኣብ ከባቢኻ ዘለዉ ነገራት። ነዚኦም ኢድካ እንተ ደኣ ሂብካ፣ ጸዓትካ ይበታተን እዩ። ስለዚ ንኸተተኩር ኣቓልቦኻ ከም ሓደ ዓቢ ነገር ክትከላኸለሉ ኣለካ። መኣስ ከተጽንዕ ከም ዘለካ፣ መኣስ ከተዕርፍ ከም ዘለካ፣ ከምኡውን ቴሌፎንካ መኣስ ክትጥቀመላ ከም ዘለካ ወስን። ንኣብነት ኣብ ስራሕ ከለኻ ንሓደ ሰዓት ዝኣክል ናይ ሞባይልካ ኖቲፊኬሽን ብምጥፋእ፣ ንነብስኻ እውን ጽምው ዝበለ ቦታ ምፍጣር፣ ዋላ ንሓጺር ግዜ ይኹን፣ ከምኡውን መዓልታዊ ናይ ትኩረት ዝኸውን ሰዓታት ንዕላማኻ ምሃብ ጽቡቕ እዩ። ከም ሓምሸይቲ ነጥቢ ነልዕላ ከኣኒ፣ ዋላ እውን ከቢድ ኣብ ዝኾነሉ እዋን ኣብ ዕላማኻ ጽኑዕ ኩን። ትኩረት ብዛዕባ ኣድህቦ ጥራይ ኣይኮነን፣ እንታይ ደኣ ብዛዕባ ጽኑዕነት እውን እዩ። ዝኾነ ሰብ ንገለ መዓልታት ክድረኽ ይኽእል እዩ። ሓቀኛ ትኩረት እንተ ደኣ ኮይኑ ግን ንኣዋርሕ ወይ እውን ንዓመታት ክጸንሕ ዝኽእል እዩ። ናይ ድኻም፣ ምስልቻው፣ ምጥርጣር ዝስምዓካ መዓልታት ክህሉ ይኽእል እዩ። እዚ ግን ንተወፋይነትካ ከምኡ እውን ቆራጽነትካ ዝፍትን መዓልታት ከም ምዃኑ መጠን ክንዝንግዖ የብልናን። ንከምዚ ኩነታት ንምግላጽ ሓደ ናብ ጎቦ ዝድይብ ዝነበረ ሰብኣይ ዝበሎ ቃል ኣሎ። እቲ ዝኸበደ ክፋል ጉዕዞ ናይዚ እምባ ኣብቲ ጫፍ ኣይኮነን፣ እንታይ ደኣ ኣብ ማእከል እዩ። ደኺምካ ገና ኣብ ዕላማ ርሒቕካ ኣብ ዘለኻሉ እዋን። ስለ ዝኾነ ዋላ ቀስ ኢልካ ምጉዓዝ እንተቐጺልካ ኣብ ጫፍ እምባኻ ምብጻሕ ዘይተርፍ እዩ። ኩሉ ዝግበር ጻዕሪ ናብ ሸቶ ዘብጽሕ መሳልል እዩ። ነፍሲ ወከፍ መዓልቲ ዝግበር ብትዕግስትን ብቐጻልነትን ድማ ስቕ ኢሉ እዩ ዝህነጽ። ከም ሻድሸይቲ ነጥቢ እንሪኣ ኸኣ ኣይፋል ምባል ተምሃር። ኣብ ዕላማኻ ከተተኩር ኣይፋል ምባል ክትምሃር ኣለካ። ንኹሉ ዘይኮነስ ንጌጋ ነገራት። ንዘየድሊ ትኩረትካ ዝሰርቕ ነገራት ኣይፋል በል። ንዕቤትካ ዘይድግፉ ሰባት ኣይፋል በሎም። ንዝኾነ ናይ ኣእምሮኻ ጸዓትካ ዘባኽን ነገር ኣይፋል በል። ኩሉ ኣይፋል እትህበሉ መልሲ ንትኩረትካ ሕራይ ኢልካ ምእዛዝ እዩ። እዚ ብምግንዛብ ትኹረት ምግባር መስዋእቲ ይሓትት እዩ። ምኽንያቱ ነፍሲ ወከፍ መሰናኽል ኣብ ሕልምና ወይ ከዓ ኣብ ሸቶና ከብጽሑና ስለ ዘይክእሉ። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናዩ ንዓኹም።